ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ቤልጂማዊት ጋንታ ኢንተርማርሼ ኤርትራዊ ቢንያም ግርማይ ናይ 2024 ፋልማይ ውድድሩ ኣብ ኣውስትራልያ ዝካየድ ቱር ሳንቶስ ዳውን ኣንደር ክጅምር እዩ። ጋንቱ ኢንተርማርሼ ብሰሉስ ኣብ ዘርግሐቶ ሓበሬታ፣ ቢንያም ግርማይ ዝርከቦም ሸውዓተ ተቐዳደምቲ ኣብዚ ናይ ወርልድ ቱር ደረጃ ዓቐን ዘለዎ ውድድር ከም ተሳትፍ ክትሕብር እንከላ፣ ቢንያም ግርማይን ማዲስ ሚከልስን ድማ ንስፕሪንት መሪጻቶም ከም ዘላ ኣፍሊጣ። ቱር ሳንቶስ ዳውን ኣንደር ሓደ ካብቶም 35 ናይ ወርልድ ደረጃ ዘለዎም ውድድራት ኮይኑ፣ ኣብዚ ዓመት ኣብ ሽዱሽተ መድረኻት ተኸፊሉ ብጠቕላላ 824 ኪሎ ሜትር ነውሓት ብዝሽፍን ካብ 16 ክሳብ 21 ጥሪ ክካየድ እዩ። ብዘይካዚ ቢንያም ግርማይ ኣብዚ ውድድር ንክለቡ ብደረጃ ሓለቓ ጋንታ መሪሕዋ ክኣቱ ምዃኑ ተገሊጹ። ኣሰልጣኒ ኣርሰናል ሚኬል ኣርቴታ ኣባላታ ጋንታ ንዕረፍቲ ናብ ዱባይ ኣብ ዝጓዓዝሉ እዋን ስድራ ቤት ተጻወትቲ ምስኦም ብሓባር ክጓዓዙ ፍቓድ ሂቡ። ኣርሰናል ወርሒ ታሕሳስ ዘይቀዳዊታ ኮይና ድሕሪ ምሕላፋ፣ ኣብ ዝቕጽሉ መዓልታት ጸሓይ ንምርካብን ናይ ዕረፍቲ ግዜ ንምሕላፍን ናብ ማእከላይ ምብራቕ ናብ ዱባይ ከተምርሕ እያ። ኣርሰናል ንቕንያት በዓል ልደት ቀዳመይቲ ኮይና ድሕሪ ምሕላፋ፣ ኣብ ውሽጢ ሓሙሽተ መዓልታት ኣብ ዘይምልእ ግዜ ከም ውጽኢት ድኹም ውጽኢታ ነፍሳ ኣብ ራብዓይ ተርታ ረኺባታ። ከም መግለጺ ሜይል ስፖርት፣ ኣሰልጣኒ ኣርሰናል ሚኬል ኣርቴታ እቲ ናይ ዱባይ ጉዕዞ ንታክቲካዊ ድኻማቶም ዝፍትሸሉ እዋን ክኾነሎም ተስፋ ኣሕዲሩ ከም ዘሎ ገሊጻ። ተጻወትቲ እኹል ዕረፍቲ ናይ ተሃድሶ ግዜን ክኾነሎም ድማ ንስድራ ቤቶም ክማልእዎም ቀጠልያ መብራህቲ ወሊዑሎም። እዚ ከምዚ ኢሉ እንከሎ፣ ኣርሰናል ኣብ ቼልሲ ተመራጺ ክኸውን ንዘይከኣለ ዘሎ ስጳኛዊ ናይ ጸጋም ተኸላኻላይ ማርክ ኩኩሪያ ናይ ምፍራም ድሌት ከም ዘለዋ ተገሊጹ። ኣብ ጸጋማይ መስመር ከምኡውን ኣብ ማእከል መስመር ምክልኻል ናይ ምጽዋት ዓቕሚ ዝውንን ኩኩሪያ፣ ዝሓለፈ ዓመተ ስፖርት ካብ ብራይተን ናብ ቸልሲ ካብ ዝጽንበር ንደሓር፣ እቲ ኣብ ብራይተን ሃኒጽዎ ዝነበረ ብቕዓት ኣጥፊኡ፣ ምስቶም ንቸልሲ ዝለከምዋ ተጻወትቲ ተጸብጺቡ ዝርከብ ተኸላኻላይ እዩ። ኣሰልጣኒ ኣርሰናል ሚኬል ኣርቴታ፣ ቸልሲ ክትምዝምዞ ንዘይከኣለት ዓቕሚ ኩኩሪያ ናብ ረብሕኡ ንምውዓል ድሌታት ከም ዘለዋ ነቲ ዜና ዝዘርግሐት ሲ ፊሊፕስ ዝተባህለት ማዕከን ዜና ኣጋዊሓ። ሊቨርፑል ብሪያል ማድሪድ ኣብ ዕድጊ ኬላን ምባፐ ድሕሪ ምስዓራ፣ ሕነኣ ንምፍዳይ ምንቅስቓሳት ጀሚራ ከም ዘላ ተገሊጹ። ኣብ ክራማት ካብ ውዕል ነጻ ዝኸውን ኬላን ምባፐ ኣብ ዝሓለፉ መዓልታት ኣብ ክራማት ናብ ሪያል ማድሪድ ክጽንበር ተሰማሚዑ ዝብሉ ዜናታት ተጋዊሖም እዮም። ለቴን ዝተባህለት ማዕከን ዜና ከም ዝሓበረቶ፣ ሊቨርፑል ንሪያል ማድሪድ በሊጻ ናይ ማእከል ተኸላኻላይ ፈረንሳዊት ክለብ ሊለ ሌኒ ዮሮ ንምፍራም ምንቅስቓሳት ጀሚራ ከም ዘላ ገሊጻ። ወዲ 18 ዓመት ዮሮ ብዘለዎ ኣካላዊ ቁመናን ኩዕሶ ናይ ምቕባል ዓቕሙን እቲ ናይ መጻኢ ዊልያም ሳሊባ እናተባህለ ዝግለጽ ዘሎ ተኸላኻላይ እዩ። ሪያል ማድሪድ ንዮሮ ናይ ምፍራም ድሌታት ከም ዘለዋ እኳ ይግለጽ እንተሎ፣ ኣብ ኪልያን ምባፐ ብማድሪድ ዝተሳዕረት ሊቨርፑል ንመስርሕ ዕድጊ ዮሮ ቀልጢፋ ተፈጻሚ ንምግባር ኣብ ልዕሊ ሪያል ማድሪድ ነዊሕ መንገዲ ሰጒማ ከም ዘላ ይግለጽ ኣሎ። ሊቨርፑል ንፌርማ ዮሮ ንምርካብ ክሳብ 75 ሚልዮን ፓውንድ ወጻኢታት ክትገብር ትሕተት። ናይ ቅድም ኣጥቃዓይ ኣርሰናልን ማንቸስተር ሲቲን ኢማኑዌል ኣደባዮር፣ ኣጥቃዓይ ናፖሊን ሃገራዊት ጋንታ ናይጄርያን ቪክቶር ኦስሜን ንፕሪምየር ሊግ ዝበቅዕ ተጻዋታይ ምዃኑ ገሊጹ። ኦስሜን ዋላ እኳ ኣብ ምዝዛም ናይ ዝሓለፈ ዓመተ ስፖርት ምስ ናፖሊ ዝነበሮ ኮንትራት የሐድስ፣ ኣብ ክራማት ኣብ ዝኽፈት መስኮት ምስጋር ተጻወቲ ግን ካብታ ጋንታ ክወጽእ ምዃኑ ዳርጋ ርጉጽ መሲሉ ቀሪቡ ኣሎ። ናፖሊ ዝሓለፈ ዓመት ድሕሪ ሰለስተ ዕቑዳት ጽዋእ ስኩዴቶ ኣብ ዝለዓለትሉ ዓመት፣ ኦስሜን ብውልቁ 26 ሸቶ ብምምዝጋብ ኣብ ዓወት ክለቡ ብዝገበሮ ዕዙዝ ተራ ካብቶም ኣብ ቅድሚት ዝስርዑ እዩ። ኣብዚ ኣብ መፋርቕ በጺሑ ዝርከብ ሓድሽ ዓመተ ስፖርት ግን ንናፖሊን ኦስሜንን ብማዕረ ውድድራት ሴሪኣ በዲህዎም ከም ዘሎ ኣብ ባይታ ዝረአ ዘሎ ሓቂ እዩ። ኦስሜን ኣብ ዝኣሰሮ ሓድሽ ኮንትራት እቲ ኣጥቃዓይ ካብታ ጋንታ ክፋነወሉ ዝኽእል መፍረሲ ውዕል ዝሓቖፈ እዩ። ቸልሲ ድማ ንኩነታት ኦስሜን ብቕርበት ካብ ዝከታተላ ዘለዋ ክለባት ኣብ ቅድሚት ትስራዕ ጋንታ እያ። ኦስሜን ንመድረኽ ፕሪምየር ሊግ ዝበቅዕ ኩነተ የእምሮን ኣብቲ ሊግ ናይ ምድማቕ ዓቕምን ዘለዎ ተጻዋታይ እዩ። ናብ ፕሪምየር ሊግ ከይዱ እንታይ ዓቕሚ ከም ዘለዎ ከርእየ ወትሩ ጸሎት ዝገብረሉ ክብል ድማ ኣደባዮር ኣብ ልዕሊ ኦስሜን ዘለዎ ኣድናቖት ገሊጹ። ኣብዚ ተኸፊቱ ዘሎ መስኮት ምስጋር ተጻወቲ ብንጥፈት ትዋሳእ ዘላ ቶተንሃም፣ ድሕሪ እቲ ንቲሞ ቨርነር ከተፈርሞ ድሕሪ ምስምማዓ ሳልስቲ ኣብ ዘይመልእ ግዜ ንተኸላኸላይ ጀኖዋ ሮማንያዊ ድራጉሲን ከተፈርሞ ተሰማሚዓ። ወዲ 21 ዓመት ድራጉሲን ኣቐዲሙ ካብ ክለባት ባየር ሙኒክ፣ ናፖሊን ማንቸስተር ዩናይትድን ጠመተ ወዲቕዎ ዝጸንሐ ተኸላኸላይ እዩ። ከም መግለጺ ብርክት ዝበላ ማዕከናት ዜና፣ ቶተንሃም ነዘን ኣቐዲመን ዝተገልጻ ክለባት በሊጻ ንዕድጊ ድራጉሲን ከም ዝተዓወተትሉ ተገሊጹ። ከም መግለጺ ክኢላ መስርሕ ምስጋር ተጻወትቲ ኢጣልያዊ ፋብሪዚዮ ሮማኖ፣ ቶተንሃም 21.5 ሚልዮን ፓውንድ ካሽ፣ ከምኡውን ነቲ ኣብ ጋንታ ቦታ ስኢናትሉ ዘላ ናይ የማን ተኸላኻላይ ጃን ስፐንስ ክሳብ ምዝዛም እዚ ዓመተ ስፖርት ብልቓሕ ናብ ጀኖዋ ከተፋንዎ እያ። ስፐንስ ንቀዳማይ ክፋል እዚ ዓመተ ስፖርት ኣብ ክለብ ሊድስ ብልቓሕ ዝተጻወተ ኮይኑ፣ ቁመንኡ ነታ ጋንታ ክምስጥ ብዘይምኽኣሉ ኣብ ዝሓለፉ መዓልትታት ናብ ኣደ ክለቡ ቶተንሃም ከም ዝተላእከ ዝፍለጥ እዩ። ኣብ ክረምቲ 2022 ካብ ሚድልስብሮ ናብ ቶተንሃም ዝተሰጋገረ ስፐንስ ብጻዕዳ ማልያ ቶተንሃም ኣብ ሽዱሽተ ግጥማት ጥራይ እዩ ተሰሊፉ። ዝሓለፈ ወርሒ ጥሪ ናብ ፈረንሳዊት ክለብ ረንስ ኣቕኒዑ ንሽዱሽተ ወርሒ ብማልያ እታ ፈረንሳዊት ጋንታ ብልቓሕ ተጻዊቱ። ስፐንስ ካብታ ብልቓሕ ክጻወተላ ዝጸንሐ ሊድስ ናብ ክለቡ ቶተንሃም ድሕሪ ምምላሱ፣ ምስ ናይ ትሕቲ 21 ዓመት ቶተንሃም ልምምዳቱ ኣብ ምስላጥ ጸኒሑ። ቶተንሃም ፋይናንሳዊ ዓቕማ ንምጉልባት ንስፐንስ ንዕዳጋ ከተውርዶ ትጽቢት ተገይርላ እኳ እንተጸንሐ፣ ቶተንሃም ግን ኣብ መስርሕ ዕድጊ ድራጉስን እያ ክትጥቀመሉ ወሲና። ስፐንስ ክሳብ ሰነ 2027 ኣብ ኣደ ክለቡ ቶተንሃም ዘጽንሖ ኮንትራት ዘለዎ ተጻዋታይ እዩ። ናይ የማን ተኸላኻላይ ሊቨርፑል ኣሌክሳንደር ኣርኖልድ ኣብ ግጥም ኣንጻር ኣርሰናል ብዘጋጠሞ ናይ ብርኪ መጉዳእቲ ንሳምንታት ካብ ጸወታ ከም ዝርሕቕ ተገሊጹ። በዚ መሰረት ኣርኖልድ ክለቡ ሊቨርፑል ረቡዕ ኣብ መድረኽ ካራባኦ ካፕ ኣንጻር ፉልሃም፣ 21 ጥሪ ኣንጻር ቦርንማውዝ፣ ኣብ ካልኣይ እግሪ ኣንጻር ፉልሃም፣ 27 ጥሪ ኣብ ግጥማት FA ካፕ ኣንጻር ካብ ብሪስቶል ሲቲን ኖርዊችን ዝረትዐት፣ ከምኡውን 31 ጥሪ ኣንጻር ቸልሲ ኣብ እተካየደ ግጥም ክትከስሮ ከም እትኽእል ይጋዋሕ ኣሎ። ኣርኖልድ ኣብ ናይ ሎሚ ዓመት ጉዕዞ ሊቨርፑል ሓደ ካብ ወሰንቲ ተጻወቲ እታ ጋንታ ኮይኑ ዝርከብ ተጻዋታይ እዩ። ናይ ክንፊ ተኸላኻላይ ቸልሲ ኢያን ማትሰን ክሳብ ምዝዛም እዚ ዓመተ ስፖርት ምስ ቦሩስያ ዶርትመንድ ብልቓሕ ክጻወት ተሰማሚዑ። ወዲ 21 ዓመት ማትሰን ቅድሚ ናብ ዶርትመንድ ምጽንባሩ ኣብ ቸልሲ ዘቐጽሎ ሓድሽ ኮንትራት ክኽትም እዩ። ኣብ መንጎ ቸልሲን ዶርትመንድን ተኸቲሙ ዘሎ ውዕል ንቀዋሚ ምስጋር ማትሰን ናብ ዶርትመንድ ዘጠቓልል ኣይኮነን። ቸልሲ ኣብ ዝሓለፉ ሰለስተ መስኮት ምስጋር ተጻወትቲ ብርክት ዝበለ ገንዘብ ወፍሪ ብምግባራ፣ ንወጻኢታታ ንምትዕርራይ ንማትሰን ኣብ ክራማት ንዕዳጋ ከተውርዶ ወዲኣቶ ከም ዘላ ቀረብታ ይገልጹ። ቸልሲ ኣብ ክረምቲ ካብ በርንለይ ንምዕዳግ ማትሰን 31.5 ሚልዮን ፓውንድ ቀሪብላ እኳ እንተነበረ፣ ማትሰን ግን ናብ በርንለይ ብቀዋምነት ክጽንበር ብዘይምምራጹ ቸልሲ ብርክት ዝበለ ገንዘብ ካብ ምሕፋስ ዓንቂጽዋ እዩ። ኣባል ሃገራዊት ጋንታ ሆላንድ ትሕቲ 21 ዓመት ማትሰን ኣብዚ ዓመተ ስፖርት ኣብ ሰለስተ ኣጋጣሚታት ምስ ቀወምቲ ንሜዳ ክኣቱ እንከሎ፣ ኣብ 12 ግጥማት ድማ ካብ ወንበር ተቐየርቲ ተላዒሉ ጸወትኡ ኣካይዱ። ማትሰን ዝሓለፈ ዓመት ምስ በርንለይ ብልቓሕ ኣብ ዝነበረሉ ግዜ፣ እታ ጋንታ ንዋንጫ ቻምፒየንሺፕ ዓቲራ ናብ መድረኽ ፕሪምየር ሊግ ክትድይብ ልዑል ግደ ኣብ ርእሲ ምጽዋቱ፣ ብውልቁ እውን ኣባል ናይ ሕልሚ ጋንታ ቻምፒየንሺፕ ምንባሩ ኣይርሳዕን። ኣጥቃዓይ ባየር ሌቨርኩሰንን ሃገራዊት ጋንታ ናይጀርያን ቪክቶር ቦኒፌስ፣ ሃገራዊት ጋንታ ናይጀርያ ኣብ ምድላዋት ዋንጫ ኣፍሪቃ ተጸሚዳትሉ ኣብ ዝነበረትሉ ግዜ ብዘጋጠሞ ማህረምቲ ካብቲ ውድድር ወጻኢ ከም ዝኾነ ተገሊጹ። ሃገራዊት ጋንታ ናይጀርያ ምስ ማሕበር ኩዕሶ እግሪ ኣፍሪቃን ፈረንሳዊት ክለብ ኒስን ብምርዳእ ንቦኒፌስ ብኣጥቃዓይ ኒስ ተረሚ ሞፊ ተኪኣቶ ኣላ። ቦኒፌስ ንኣጥቃዓይ ኖቲንግሃም ፎረስት ታይዎ ኣዎኒዩን ኣከፋፋሊ ሌስተር ሲቲ ዊልፍሬድ ኒዲድን ስዒቡ፣ ሃገራዊት ጋንታ ናይጀርያ ኣብ ዋንጫ ኣፍሪቃ ዘይትጥቀመሎም ሳልሳይ ተጻዋታይ እታ ሃገራዊት ጋንታ ኮይኑ። ኣብ ግዜ ምጥርናፍ ካብ መዓስከር ናይጀርያ በኺሩ ዝነበረ ኣጥቃዓይ ሌስተር ሲቲ ከሌቺ ኢሂናቾ ካብ ዝነበሮ መጉዳእቲ ሓውዩ ናብታ ሃገራዊት ጋንታ ተመሊሱ ኣሎ። ኣብዚ ዓመተ ስፖርት ብሉጽ ቁመና ኣብ ምንጽብራቕ ዝጸንሐ ቦኒፌስ ብማልያ ባየር ሌቨርኩሰን 10 ናይ ቡንደስሊጋ ሸቶ ከመዝግብ እንከሎ፣ ሸውዓተ ናይ ሸቶ ዕድላት ድማ ፈጢሩ። ብዘይካዚ ቦኒፌስ ንሓሙሽተ ተኸታተልቲ ኣዋርሕ ብሉጽ ተጻዋታይ ቡንደስሊጋ ተባሂሉ ዝተረቑሐ ኣጥቃዓይ እዩ። ናይ ቅድም ኣጥቃዓይ ኣርሰናል ፈረንሳዊ ቴሪ ሄንሪ፣ The Diary of CEO Show ኣብ ዝተባህለት ናይ ዩትዩብ ቻነል ን2 ሰዓት ዝኣክል ኣብ ዝሃቦ ናይ ውልቁ ህይወት ቃለ መሕትት፣ ኣብ ኣርሰናልን ካልኦት ክለባትን እንከሎ ብውሽጣዊ ጭንቀት ተበሳጭዩ ከም ዝነበረ ተኣሚኑ። ሄንሪ ኣብ መግለጺኡ፣ ብጣዕሚ ሕማቕ እየ ኣሕሊፈ። ሰባት ደጋዊ ፍሽኽታይ ርእዮም ሕጉስ ዘለኹ ይመስሎም ነይሩ። ብውሽጠይ ግን ብጣዕሚ ዝተረበሽኩ እየ ነይረ። ዝበዝሕ እዋን ገዛ ዓጽየ በይነይ ይበኪ ነይረ። ዝነፍሰለይ ድማ ይመስለኒ ነይሩ። ሓደ ሓደ ግዜ ኣብ ጎንና ዘለዉ ውሽጦም ከይፈለጥና ሕጉሳት ዘለዉ ይመስሉና። ናተይ እውን ከምኡ ዓይነት ተጓንፎ እዩ ገጢሙኒ። እቲ ዘጨንቐኒ ጸገም ዋላ እኳ ብንጹር እንተዘይፈለጥክዎ፣ ኣቦይ ደገ ወጺኻ ትንቀሳቐስ ካብ ምድቃስ ተለዓል ይብለኒ ነይሩ። ኮቪድ-19 ምስ ተፈጥረ ግን ጠቕላላ ገዲዱኒ። ገዛ ተዓጺኻ ምውዓል ኮይኑ። ምስ ጓለይ እኳ ክራኸብ ኣይከኣልኩን። ኣብዚ እዋን እቲ ሕማም ጭንቀት ክርስዖ ብዙሕ ይፍትን ኣለኹ። ኣብ ደሓን ኩነታት ድማ ይርከብ ኢሉ ሄንሪ ኣብ ቃለ መሕትቱ። ወዲ 19 ዓመት ኣከፋፋሊ ሃገራዊት ጋንታ ስጳኛን ባርሴሎናን ጋቪ፣ ካብ ጓል ንጉሳት ሃገረ ስጳኛ ንዝቐረበሉ ናይ መርዓ ሕቶ ከም ዘይተቐበሎ ተገሊጹ። ጋቪ ሕቶ መርዓ ጓል ንጉስ ዘይተቐበለሉ ቀንዲ ምኽንያት ድማ ናብ ስድራ እቶም ንጉሳት እንተተጸንቢሩ ኩዕሶ እግሪ ደው ከብል ክግደድ እዩ። እዚ ድማ ሕጊ ስድራ ንጉሳውያን እዩ። ልእልቲ ሊዮኔር ንጋቪ ዓርኩ እያ። ሕጂ እውን እንተኾነ ፍቕሮም ኣብ ቦትኡ እዩ ዘሎ። እዛ ጓል ንጉስ ሕጂ እውን ውሳነ ጋቪ እንዳተጸበየት እያ። ቅድሚ ሕጂ ተጻዋታይ ኩዕሶ እግሪ ስጳኛ ኢያኪ ኣንዳርጋር ብሓዳር ናብ ንጉሳውያን ስድራ ቤት ብምጽንባሩ ንገዛእ ርእሱ ካብ ኩዕሶ እግሪ ኣግሊሉ እዩ። ጋቪ ምስ ልእልቲ ሊዮኔር ምስ ዝምርዖ ኣብ ታሪኽ ስጳኛ ንጉስ ኮይኑ ክሓልፈሉ ዝኽእል ዕድል ኣሎ። እቲ ዘገርም ኣብ ኖ ካምፕ ኣብዚ ሕጂ ግዜ ተጻወትቲ ባርሳ ንጋቪ ንእሽተይ ንጉስ እናበሉ ምጽዋዕ ጀሚሮም ኣለዉ። ባርከ ዝኸበርኩም ተዓዘብቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ንዓኹም ዝኸውን ዘሐጉስ ብስራት ኣለና። ኮንቲነንታል ኣካውንታንትስ ሞያዊ ኣገልግሎት ግብሪ ብኮንቲነንታል ኣካውንታንት ሰርቲፊኬት ዘለዎም ህዝባውያን ኣካውንታንትስ ማለት CPAs ብዛዕባ ግብሪ ሽግራት ኣለኩም ድዩ? ድሕሪ ሕጂ ኣይትጨነቑ። ምኩራት ሰርቲፊኬት ዘለዎም ህዝባውያን ኣካውንታንትታት ማለት CPAs ዝሓቖፈት ጉጅለና ዓመታዊ ግብሪ እትመልእሉ ስለ ዝኾነ ናይ ክኢላታት ኣገልግሎት ግብሪ ንምሃብ ድልዋት ኣለና። ብፍልጠትና፣ ብክኢላታትናን ብሉጽነትናን ዘለና ተወፋይነትን ኣብ ጉዳያት ግብርኹም እሙናት መሻርኽትኹም ኢና። ኣገልግሎትና ውልቃዊ ግብሪ ምምላስ ካብቲ ብጻዕርኹም ዝረኸብኩሞ ገንዘብ ዝበለጸ ረብሓ ከም እትረክብ ብምርግጋጽ፣ ግብሪ ብምምላስ ናብ ዝለዓለ ደረጃ ንምብጻሕን ግብሪ ተሓታትነትን ንምንካይን ንሕግዘኩም። ኣገልግሎት ግብሪ ንግዲ፣ ወናኒ ንእሽቶ ትካል ትኹን ወይ ዓቢ ኮርፖሬሽን፣ እቲ ዝተሓላለኸ ሕግታት ግብሪ ክትከይድን ስትራተጂ ግብርኹም ኣብ ዝበለጸ ደረጃ ከተብጽሕዎም ክንሕግዘኩም ንኽእል ኢና። ትልሚ ግብሪ ብግቡእ ዝተሰነየ ፋይናንስያዊ ውሳኔታት ክትወስዱ፣ ኣብ ነዊሕ ግዜ ገንዘብ ክትቁጥቡን ዝሕግዙ ዓመት ሙሉእ ኣገልግሎት ትልሚ ግብሪ ንህብ። ምኽሪ ግብሪ፣ ግብርኹም ብትኽክል ተዳልዩ ኣብ ግዜኡ ከም ዝቐርብ ብምርግጋጽ በቲ ቅኑዕ መንገዲ ንሕብረኩም። ውክልና ኦዲት ማለት IRS። ናይ IRS ኦዲት እንተ ኣጋጢሙኩም ንዓኹም ክንውክለኩም ረብሓኹም ክንሕሉን ክእለት ኣሎና። ግብሪ ግዝኣትን ከባብን። ኣብ መላእ ኣሜሪካ ናይ ዞባታትን ከተማታትን ኩሉ መዳያት ምኽባርን ውጥንን ሕጋዊ ግብሪ ኣገልግሎት ንህብ። ናይ ዓመታዊ ግብሪ እትመልእሉ ግዜ ከይሓልፈኩም ፋይናንስያዊ ዓወትኩም ንምርግጋጽ ምስ ናይ CPA ክኢላታት ደዊልኩም ርኸቡና። ንውልቀ ሰባት ይኹን ከምኡ ንትካል ንንግዲ ከነገልግለኩም ዝኽእል ፍልጠትን ተመኩሮን ኣለና። ዝኾነ ሕቶ ብዛዕባ ግብሪ ምስ ዝህልወኩም ወይ ድማ ምኽሪ ምስ እትደልዩ ድማ በዚ ኣብ ታሕቲ ዘሎ ቁጽሪ ስልኪ ማለት 703-660-4664 ደውሉልና ወይ ድማ ኣብ መርበብ ሓበሬታና www.continentalaccountants.com ተወከሱ።